ሰላም ዝኸበርኩም ተኸታተልቲ ቀንዴል። ኣብ ምስግጋር ተጻወትቲ ሓደ ካብቲ ንኹሉ ኣፍቃሪ ኩዕሶ እግሪ መሳጢ ዝኾነ ክብረ ወሰን መሸጣ ተጻወትቲ ዓለም ክስበር ከሎ እዩ። እዚ ክብረ ወሰን ምስባር ነቲ ተጻዋታይ ከም ኮኸብ ከጉልሖ ከሎ፣ ንዓና ንደገፍቲ ከኣ ህንጡይነት ፈጢሩ እንተወሓደ ከም ዛዕባ መዛረቢ ይኾነና። ዋጋ ምስግጋር ተጻወትቲ ብፍሉይ ኣብ ኣቓልቦ ደገፍቲ ኩዕሶ እግሪ ክመጽእ ዝጀመረ ዚነዲን ዚዳን ኣብ 2001 ብ46.6 ሚልዮን ፓውንድ ካብ ጁቨንቱስ ናብ ሪያል ማድሪድ ምስ ተሰጋገረ ክኸውን ከሎ፣ ብድሕሪኡ ስዒቡ እውን ካካ ካብ ኤሲ ሚላን ኣብ 2009 ነቲ ናይ ዚነዲን ዚዳን ክብረ ወሰን ሰይሩ ብ58 ሚልዮን ፓውንድ ናብ ሪያል ማድሪድ ብምስግጋሩ ንዋጋ ምስግጋር ተጻወትቲ ናብ ካልእ ደረጃ ኣሰጋገሮ። ኣብ ተመሳሳሊ ዓመት እውን ክርስቲያኖ ሮናልዶ ብ80 ሚልዮን ፓውንድ ካብ ማንቸስተር ዩናይትድ ሕጂ እውን ናብ ሪያል ማድሪድ ብምስግጋሩ ንደገፍቲ ኩዕሶ እግሪ ዓለም ዋው ዘበለ ፍጻሜ ነይሩ። ብድሕሪኡ እውን ብቤልን ብፖል ፖግባን ክስበር እኳ ተኸኣለ፣ ምናልባት ንብቕዓቶም ዝግባእ ዋጋ ኣይኮነን ካብ ዝብል ክኸውን ይኽእል፣ ክሳብ ክንድቲ ህንጡይነትን ተመስጦን ኣይፈጠረን። እንሆ ኸኣ ሕጂ ነዚ ኩሉ ኣውዲቑ ዝሓሲ ምስግጋር ኔይማር ብ222 ሚልዮን ዩሮ ወይ ከኣ 196 ሚልዮን ፓውንድ ካብ ባርሴሎና ናብ ፒኤስጂ ንርኢ። እዚ ነዚ ኣብዚ ግዜ እዚ ዝለዓለ ዋጋ ምስግጋር ተጻወትቲ ብማንቸስተር ዩናይትድ ንፖል ፖግባ ንምግዛእ ዝተኸፍለ 89 ሚልዮን ፓውንድ ብልዕሊ ዕጽፊ ዝሓልፍ ዋጋ እዚ ንኽትኣምኖ ዘጸግም ጥራይ ዘይኮነ፣ መዓስ ከም ዝስበር እውን ክትግምቶ ዝሕሰብ ኣይኮነን። ኣብ ዓለም ካብ ዘለዉ ተጻወትቲ ተሸይጦም ክሰብርዎ ዝኽእሉ ዘለዉ እውን ኣይመስልን። ምናልባት ሮናልዶ ወይ መሲ ክሽየጡ እንተዘይርኢና ማለት እዩ። ናብቲ ቀንዲ ምዕባለታት ምስግጋር ኔይማር ክንመጽእ፣ መጀመርያ ኔይማር ሎሚ ንግሆ ኣብ መሰልጠኒ ማእከል ባርሴሎና ብምኻድ ንደቂ ጋንትኡ ክፋነዎም ከሎ፣ ድሒራ ክለቡ ባርሴሎና ከኣ ኔይማር ክወጽእ ከም ዘሊ ኣብ ወግዓዊ መርበብ ሓበሬታኣ መግለጺ ውጸአት። እታ ክለብ ኣብ መግለጺኣ፣ ጋንታና ባርሴሎና ሎሚ ንግሆ ንመጀመርያ ግዜ ድሕሪ ዑደት ኣሜሪካ ልምምድ ጀሚራ ኣላ። ቅድሚ ልምምድ ምጅማሩ ከኣ ኔይማር ንደቂ ጋንትኡን ኣሰልጣኒኡን ክወጽእ ከም ዝደሊ ሓቢርዎም። ብኡ መሰረት ከኣ ንጉዳይ መጻኢኡ ከሳልጥ ካብ ልምምድ ናጻ ክኸውን ፍቓድ ተዋሂብዎ ኣሎ ክትብል ጽሒፋ። ስዒባ እውን ብተወሳኺ መግለጺ ብምውጻእ፣ ኔይማር ምስ ኣቦኡን ወኪሉን ኮይኑ ሎሚ ንግሆ ኣብ ኦፊስ ክለብና ኣብ ዝተገብረ ኣኼባ ክወጽእ ከም ዝደሊ ሓቢሩና። ክለብና ባርሴሎና ከኣ ብመሰረት ኮንትራት ኔይማር እቲ ዘለዎ መውጽኢ ፍቓድ ማለት 222 ሚልዮን ዩሮ ብምሉኡ ምስ ዝኸፍልዎ ጥራይ ምዃኑ ሓቢራቶም። ብዛዕባ ቅድሚ ሕጂ ንወኪሉን ኣቦኡን ክኽፈል ተሓሲቡ ዝነበረ ቦናስ ኣብ መንጎኛ ኣካል ተታሒዙ ከም ዘሎ እናፍለጥና፣ እዚ ጉዳይ ኔይማር ምስ ተፈትሐ ክንዛረበሉ ኢና። ኔይማር ክሳብ ሕጂ ተጻዋታይ ባርሴሎና ምዃኑ እናዘኻኸርና፣ ብፍቓድና ግና ካብ ልምምድ ናጻ ተባሂሉ ኣሎ ይንበብ እቲ መግለጺ። ኣቐዲሞም ሰብ መዚ ኩዕሶ እግሪ ስጳኛ ላሊጋ ስጳኛ ኣብ ዝገለጽዎ፣ ፒኤስጂ ንኔይማር ንምግዛእ እትኸፍሎ ገንዘብ ከም ዘየጽደቕዎ ሓቢሮም። ፒኤስጂ ሎሚ ድሕሪ ቀትሪ ናብ ኦፊሶም ክትከፍል ክትመጽእ ከም ዝጽበይዋ ከኣ ብተወሳኺ ሓቢሮም። ኣፈኛ ኩዕሶ እግሪ ስጳኛ ጃቬር ተባስ ንስካይ ስፖርት ኣብ ዝሃቦ ሓበሬታ፣ ናይ ፒኤስጂ ገንዘብ ኣይነጽድቖን ኢና፣ ምኽንያቱ ሕግታት ፋይናንሳዊ ምዕሩይ ጸወታ ኩዕሶ እግሪ ኤውሮጳ ከም ዘማልእ ጥርጣረ ኣሎና ክብል ገሊጹ። ብኣንጻሩ ከኣ ምንጭታት በዓል መዚ ኩዕሶ እግሪ ኤውሮጳ ዩኤፋ ከም ዝሓበርዎ፣ ላሊጋ ስጳኛ ነቲ መስርሕ ምስግጋር ክዕንቅጽዎ መሰል የብሎምን ክብል ከም ዝገለጹ ተሓቢሩ። እዚ ኩሉ ብዘይ ምስንኻል እንተተሓሊፉ ከኣ፣ ኔይማር ኣብዚ ሰሙን እዚ ኣብ ፓሪስ ንህዝቢ ወይ ከኣ ንደገፍቲ ብወግዒ ክቐርብ ምዃኑ ዝተደሓሩ ጸብጻባት ይገልጹ። ንኔይማር ልባዊ ምፍናው ኣብ ምሃብ ክቕደም ዘይመረጸ ኣብ ባርሴሎና ናይ ምጥቃዕ ብጻዩ ዝኾነ ሊዮነል መሲ ኣብ ትዊተር ኣብ ዘውጽኦ መልእኽቲ፣ ምሳኻ ዝተኸፈልክዎ ዓመታተይ ካብቲ መግለጺ ዘይርከቦ ሓጎስ ዝፈጥረለይ ምዃኑ ክገልጸልካ ይፈቱ ኔይማር ዓርከይ። ኣብ ዝቕጽል ህይወትካ ከኣ ጽቡቕ ዕድል ይምነየልካ ክብል ጽሒፉ። ምውጻእ ናይ ኔይማር ከም ጥልመት ዝርእይዎ ዘለዉ ደገፍቲ ባርሴሎና ዕርቃኖም ምቁጽጻር ስኢኖም ሓድሽ ፊጎ ክብሉ ይገልጽዎ ኣለዉ። ነዚ ድማ ግዜ ከይወሰዱ ንኔይማር ዘሸይጥን ስእልታት ኣብ መገድታት ብምጥቃዕን ኣብ ህንጻታት ተሰቒሉ ዝነበረ ዓበይቲ ፖስተራት ብምቕንጣጥን ይገልጽዎ ኣለዉ። እዚ መደብ እዚ ኣብ ዝዳለወሉ ዝነበረ ግዜ ከኣ ሓደ ካብ ወከልቲ ኔይማር ነቲ ጉዳይ ከሳልጥ ኣብ ፓሪስ ክርከብ ከሎ፣ ኔይማር ከኣ ንደቂ ጋንትኡ ድሕሪ ምሕባር ካብቲ ነገር ግልል ክብል ናብ ለንደን ይጓዓዝ ከም ዘሎ ማርካ ጸብጺባ። መደብ ቀንዴል ቀጻሊ ምዕባለታት ከተቕርብ ምዃና ከኣ ቃል ትኣቱ።